حضور صلاة إثيوبيا زخونة شعبية حزدما أغوزا بقيع لويسو بخالي السلالفا تقلقيلولهم نتي أبطلع صحي بسيفة قحدت كسادو زقردودو تقراواي نتن نتنن قسيسو صعادو أخنافن بنور زجمالقن رقابي تقاروم نتم من باركي جمرو قويم كي تساقوم من قد هيوتهم بعرر زخلفهم مساخين نتي أب تاريخ زمن كارسز بإرترا كاب أفافيت موت كدحن ملامل دقو قبيرستو حاس حزبين مريتو قوي زيوانو عشلات كم قوع شمتيتو أرجيفو خبك نزي زمن زير السعق قوانو كيت حاتتن يغريتا خيوردن كزدما حزب تقراي مزي وكلهم شلوختو الكسبات أب زمع مؤخونتات كرب بحلو بزداليو الشنخ حدش نايت صمدو سحس خابز جمر كان يلهم بشمل أخاس شعبيان حوحات نستتأجد صمدوم علاو فلوت أغلت يوم ودبات رخيوم بقلتي كزمر كنسمعون أي كلالن الزي مدبلات صمدوون حزوون أولع لتقراي دمنات فقات من صللايو أي ترفن شعبية سبقا ورهرها زيبلو ورار سراويتو أوافيرون أبلع لتقراي زي فتصم وقف إعلن عشلاتن شماقلتاتن كانسيلو هصاونتن فلستن دافيرون هافتن نبرتن تقارو قحيلو فابريكاتاتن مسارة المعاتن زيتسعان سعينو زترفا أعنيون كفتي قبارات قانيحو مسارة حارستاي حاوي أساويرون كوسدام زيت تصبيام كانت أمنتيناوتي جريكان مانكان كي ترفا أقعيزون جيم أوفريلو بز جمورو وفر مصناس زجفجفهم نصحات الدمام كي درقام حزدما عينو بيجو حاسيو صمدو اتبل حداش كاردي تلع بوليتيكا مزيزون كالكليل اللهم صمدو زبل قال تقرنيا كام مفتورو صقمي نورن تفين مستستاي صميدو بعراي يصر حارستاي زصريو او عرو صميدوون حارسو اخلي اتون مرسين استن بحداري صامدو يولدو يخبدو نقم نغرون يبصحون مسماد مسسناي مغاطمتن تتكون اي مخفن صمدو مس شعبيا غنا وصيتو طفات كام مخان وصاي نخلطي حزبي زربح مرتي كم زي حفوسهم نمغمات طنقال مخان يدلن بتارا اكتيفيستات ناي فتنه فنو از جمرت صمدو دنبو مسرايو امرار حاخلت يدم بحوحات الشعبيان بقلص تعاطيقوم كسلفو استرأي داس كوينلوم زي سلف دلخ منغست بلصقنا كم تحسات العلاونتن كبيد حدغا سقات دحننتن غير خمس قطرن بزي امخنيون سغم تخوسد كم زخيلن اب تግራይ داغماي كوينات كالعل زخيل حاوي تدغيلو فخم يبل مهلاو سقات بزحات كوينلوم فتل صمدو نحنا اينا طمطم تايلوم زئننو شعبيان حوحاتن تاريخاو محزنت قالس خم زلوم وقحن تبلم طرح زلعلو شفان مسلم برن اتحق انت قلعس كم يكونن امونغو شعبيان حوحاتن زلو تاريخ ندحري زوريلنا انت نقامت ركابهم ناي غويتان جيلان خوينو إنا نرخبهم اب تاريخ ارسي بمنصر حوحات نشعبية زوعالة اللو علتان ترأم حوحات حاشكر شعبية خوينا إنا نرخبهم زيان مردا كان تاريخاوي امنتات كنصرح بأوكيا لتاريخ حوحاتن حزب تግራይን ኤርትራ ነጻ ሀገር ኮይና እግር ክትተክል ባላን ማአገርን ኮይኖም ኢትዮጵያን ሀገርነት ኤርትራ ፍሉጦ ክትብ ኣብ ቁልፊ ፖለቲካዊ መሪሕነት ተዓዲም ተጋሩ ከም ውድብ ድማ حوحات ዘይትካግደን ይርዎም ኣብቲ ሽዑ እዋን ኢትዮጵያ ዝመርሕ ዝነበረ ኣብላላይ ውድብ ካብ ትግራይ እንተዘይነበር ጉዕዞ ሀገርነት ኤርትራ ብክሳዱ ተተሓዘም ሻዕብያ ካብ እንቋቆሖ ጀብሃ ተፈልፊሉ ኩኩናይ ምስኣኸለም ተመሊሱን ጀብሃ ኹሑት ኣብ ዝተሓናነቀሉ ዘመን حوحات أو جون نخينا أبكسر جباويان جمد موت كتشنك تاريخ ببرعو ختيب وين إرترا دحري 5 عامات كاب بعدهم مجزات الطاليان حراوسيا بموجزيتنت أبيد إنجليزين تتود دحري 10 عامات دما إمبريالاوي سرعة هاي لسلاسة تقبلون بكونفدريشن كم محاضرات صنيهم سعيو دما نزي فريسو أكال جزات إثيوبيا مخانا مس أوجم أنصار زي إثيوبيا ونت بشنت شعات 500 تستول قارسيم زي بعصر 3 عامات حوحات زعبيا نايني إسايا الشعبية زتولد شعبية بعدمن تبلت أون جن سرت قارسو بدقاف حوحات مدلدالو تاريخي مسكر بانصارو اتا شعبية استتصيفا إثيوبياونت كحمد العلو لعلي 8 بهرات ودي واستقالسا دمام حوحاتيون أبكيدي تقارنو خلتيون ودبات الناقول همسيون شعبية إرترا ناي بينتنا إثيوبيا ناي كلاتنا زبل إيكونومياوي بلساني نزن سوارق اللو قوامون بخالي وغن دما نإثيوبيا خم بعداو غزايت غيرو زغصرولو صيف بهرتانينات ننوعلم كداغحو نعزاب مرهو قارس حوحات دما صقم إثيوبيا حماق درباون حاصياون غزا
ዝረኣት እዩ ነዚር ጭቆና ሰይርና እንተደርቢና መሰል ዜጋታት ዝኽበረላ ምቹት ሃገር ጌርና ክንሃንፃ ንኽእል ኢና ዝብል እምነት ነይሩ ብኻሊእ ሸነኽ ካብ ኣውሮፓ ዝተቐድሐ ርዕዮተ ዓለም ማርክሲዝም ንካድረታቱ ኣስሪፁ ቃልሱ ብኣይዲዮሎጂ ዝቃነየ ህወሓት ሻዕብያ ዝኾነ ብግልፂ ዝኽተሎ ኣሰር ዓለማዊ ርእይቶ ቃልሲ ይነበሮን ኣብ መቃብር ጀብሃ ዝለምለመ ሻዕብያ ኤርትራ እውን ኣብ መቃብር ኢትዮጵያ እትዕንብብ ሓዳሽ ሃገር ክትኮነሉ ይብህግ ነይሩ ንነፃነት ህዝቢ ኤርትራ ይቃለስ እየ ዝብል ሻዕብያ ነፃነት ብሄራትን ህዝብታትን ኢትዮጵያ ግን ዘይወሓጠሉ ምዃኑ ንህወሓት ሕማም ርእሲ ነይሩ ይኹን እምበር ህወሓት ንህዝቢ ትግራይ ካብ ዝተቃለሶ ንላዕሊ ንሓለዋት ሻዕብያን ነፃነት ኤርትራን ዝኸፈሎ መፅዋዕቲ ይበዝሕ እታ ንታሪክ እትፅራሕ እንኮ ደገፍ ሻዕብያ ኣብ ፈላማይ ምዕራፍ እቲ ቃልሲ ወሲዱ ወተሃደራዊ ስልጠና ዝሃቦም ተጋድልቲ ህወሓት ጥራሕ እዮም ድሕረዚ ኣብ መወዳእታ ምዕራፍ እቲ ቃልሲ ኣዲስ ኣበባ ንምእታው ኣብ ዝተገበረ ወፍሪ ዝተሳተፉ ኣባላት ኣሃዱ መከናይዝድ ሻዕብያን ገለ ዝተለገሰ ዘገልገለ ናውቲ ውግእ እምበር ካሊእ ኣይነበረን በአንጻሩ ህወሓት ንሻዕብያ ተደጋጋሚ ሓገዝ ምግባር ጥራሕ እንተይኮነስ ክሳብ መሪር መስዋዕቲ ምኽፋል ዝዘልቕ ኣበርክቶ ነይርዋ ፈለማ ንጀብሃ ጥፊኻ ሻዕብያ ንምጥንኻር ኣብ ዝተገበረ ቃልሲ ህወሓት ኣብ ውግእ ከይተረፈ ተሰሊፋ ስዒቡ ኣንጻር ደርጊ ኣብ ዝተገበረ ውግእ ደርጊ ትግራይ ንምድህሳስ ኤርትራ ንምድምሳስ ኢሉ ኣብ ዝሰየሞ ከቢድ ደምሳሳይ ወፍሪ ሻዕብያ ኣብ ጎቦታት ሳሓል ክቕበር ንሕንጢት ካብ ኣፍ ሞት ዘትረፈቶም ህወሓት ነይራ ደርጊ ብወፍሪ ቀይሕ ኮኸብ ኣብ ሳሓል ዝዓረደ ሰራዊት ሻዕብያ ብዓብላላይነት እንትቅጥቅጦም በኣርከበ ዕቋይ ዝምራሕ 5000 ሰራዊት ካብ ትግራይ ኣሰሊፉ ብውክልና ውግእ ሞት ሻዕብያ ዝተወሓሰቶም ህወሓት እያ ንምልክቱ እውን ዮሃንስ ዕቋይ ዝበሃል ዝነበረ ፈላማይ ሽሙ ሰራዊት ህወሓት መሪሑ ኣርኪቡ ካብ ሞት ምሳድሓኖም ሻዕብያውያን ሓድሽ ሽም ኣጥሚቖምዎም ኣርከበ ዕቋይ ዝብል ስያመ ረኺቡ ህወሓት ኣብቲ እዋን ነፃነት ህዝቢ ትግራይ ይቃለስ ኣለኹ እናበለ በቲ ሸነኽ ድማ ንሻዕብያ ከድሕን ኣብ ክልተ እቶን ኩናት ተሰኽቲቱ ብዋጋ መስዋዕቲ መናእሰይ ትግራይ ይጣልዕ ነይሩ ወለታ ኮነ ፖለቲካዊ ምሕዝነት ዘይስቆረ ሻዕብያ ግና ህወሓት ከመ ገረድ ቤቱን ሓሽከር ህልውን እምበር ፖለቲካዊ መሓዙ ገይሩ ክቆፅራ ኣመጻጹ ኣይፈቅደሉን በዚ ዝተልዓለ ሻዕብያ ብዝተመግደረት ቁፅሪ ኣልዒላ ክትድሕና ኣብ ጎና ትስለፍ ህወሓት ብደመር ሓጽ ህዝቢ ትግራይ ዝኸፈለቶ ዋጋ አንጻር ሓበራዊ ጸላእቶም ሓዊሮም ዝቃወሙ ክመስል ግን ድማ ነንባዕሉ ዘይቃደብ ባህሪ ዘማዓወሉ ውድባት ኮይኖም ቅርሕንቲ ሻዕብያን ህወሓትን ዝቃለስሉ ዕላማ ፖለቲካ ጥራሕ ከይኮነስ ኣብ ከይዲ ተቃልሱ እውን እዩ ኣብ ዝቃለስሉ ዕላማ ዘሎ ተቃርኖ መሰረቱ ኢትዮጵያ እያ ከምቲ ቅድም ክብል ዘለዓልናዮ ኢትዮጵያ ባዕዳዊት ገዛእት እያ ዝብል እምነት ሻዕብያ ምስቲ ኢትዮጵያ ጸገማታ ገበቲ መራሕታ እዮም ዝብል ቅዋም ህወሓት ብቐጥታ ይጋጮም ኣብ ኣካይዳ ዕጥቃዊ ቃልሲ እውን ሓይለይ ከየጠናኽርኩ ካብ ድፋዕ እንተወፅአ ክብላዕየ ብዝብል ስግኣት ካብ ህዝቢ ተነፂሉ ህወሓት ብዘካየዶ ህዝባዊ ወያናይ ቃልሲ ተሓዚሉ ኣዲስ ኣበባ ዝኣተወ ሻዕብያ ድሕሪ ውድቀት ደርጊ ህወሓት ኢትዮጵያ ንምምራሕ ዘኽእሎ ፖለቲካዊ መሓውር እንትዘርግሕ ሻዕብያ ቀባሕባሕ ክብል ተርኣዩ ነዚ ዛዕባ ብቐረባ ዝፈልጡ መቃልስቲ ከም ዝብልዎም ኢሳያስ ካብ ፖለቲካ ኢትዮጵያ ወፂኡ ኤርትራ ጥራሕ ናይ ምምሕዳር ቁርብነት ከም ዘይነበሮ ይገልጹ ኤርትራ ከም መሓድር ዝገበረ ብድፊት ምዃኑ ዝንገረሉን ኤርትራ ትጸበኒ ኢሉ ዝኣምንን ኢሳያስ ዝመርሖ ሻዕብያ ነታ ኤርትራ ናይ በይንና ኢትዮጵያ ናይ ኩላትና ትብል ስስዑ ብግልፂ ዝተግበረሉ ዕላማ ሒዙ ንኣስመራ ተመሊሱ ህወሓት ዝመርሖ ኢህወደግ ኣብ መስረታ ጥንኩር መንግስቲ ኢትዮጵያ ተጸሚዱ ቀልቢ ዘይሃበሉ ሻዕብያ በታ ዝመረላ ጭርሖ ኤርትራ ንብሕት ሒዙ ኢኮኖሚ ኢትዮጵያ ሰንሰን ዘበለ ናይ ኮንትሮባንድ ንግዲ ስራሕ ኢሉ ሒዝዎም ድሕርዚ ንግዳዊ ርክብ ክልቲአን ላዕላውያን ሃገራት ስርዓት ብዝፈቅዶ ቀረጽ እናተኸፈለም ብመንገዲ ጉምሩክ ቁፅር ክግበረሉ መምርሒ ምውራዱ ስዒቡ እንጀራ ገመዱ ዝተበተኸ ሻዕብያ ባድመ ብዝብል ምኽንያት 1990 ዓመተ ምህረት ኣብ ልዕሊ ኢትዮጵያ ኩናት ወልዩ እዚ ባህጊ ቁጠባዊ ጽግዕተኝነት ሻዕብያ ዘዋለዶ ኩናት ባድመ ቅርሕንቲ ሻዕብያ ምስ ህወሓት ጥራሕ ከይኮነስ ምስ ህዝቢ ትግራይ እውን ከም ዝኾነ ዘመስክር ኣብ ልዕሊ ንጹሃት ህፃናት ተምሃሮ ቤት ትምህርቲ ዓይደር ደብዳብ ነፋሪት ብምክያድ ካልኣይ ታሪክ ይቕረ ዘይብሎ ግፍዒ ፈጺሙ ህዝቢ ትግራይ 1977 ዓመተ ምህረት ብድርቂ ሰንሰኒሉ ብለይቲ ናብ ሱዳን ትስደድ ዝሓልፈሉ መንገዲ ብምዕጻው ነፈርቲ ደርጊና ሰዕባ ክጭፍጭፍኦ ገይሩ ዝፈጸሞ ፈላማይ ክሕደት ንታሪኽና ዘከርና 1990 ዓመተ ምህረት ኣብ ዝወልዖ ኩናት ድሕሪ 2 ዓመት ተቐጥቂጡ ካብ ደቡብ ለቂቁ እንትወፅእ ደድሕሪኡ ክሳብ ኣስመራ ስዒብካ ብምድቋስ ሻዕብያ ኣሊኻ ሓዱሽ ስርዓት ዝትከለሉ ሰፊሕ ተኽእሎ ነይሩ ይኹን እምበር ብቐጢን ትእዛዝ መራሕቲ ህወሓት ሰራዊት ንድሕሪ
ድሕሪት ከንሰሓብ ተገይሩ ህወሓት ዳግም ንሻዕብያ ካብ ሞት ኣድሒናቶም ስዒቦም ኣብ ዝነበሩ 20 ዓመታት ሻዕብያ ዝመርሓ ኤርትራ ብማዕቀብ ሰንሰን ኢላ ቅድሚ 20 ዓመት ኣብ ዝነበረትሉ ኣሽኪላ ሻዕብያ ብዲፕሎማስያዊ ቃልሲ መራሕቲ ኢትዮጵያ ካብ ዓለም ተገሊሉ ከም ከልቢ ኣብ ድሕሪ ቤት ተኣሲሩ ጸኒሑ ኣብይ ኣሕመድ ኣብ ኮረቻ ስልጣን ምድያው ስዒቡ ካብ ኢትዮጵያ ብዝረኣዮ ገጽ ናብ ኣደባባይ ዝወፀ ሻዕብያ ብዕላው ጻውዒት ብልጽግና ናብ ትግራይ ተዓዲሙ 20 ዓመት ዝኸሓነ ቂሙ ብግብርን ዘረባን ክፍጽም ተራእዩ ጽሊትን ቂምን ሻዕብያ ኣብ ልዕሊ ህዝቢ ትግራይ ዝኸፍአ ምዃኑ እውን ብተግባር መስኪሩ ነዚ እውን ጨፍጫፍ ንጹሃት ኣክሱምን ማርያም ደንገላትን ካብ ዝኽሪ ዘይሃሱ ናይ ቀረባ ግዜ ኣብነታት እዮም ህዝቢ ትግራይ ብጭካነ ጸላእቱን ስንፍና መራሕቱን ዝወረዶ መዓት ብዓቕሊ ብጅግነትን ብብስለትን እንትምክት እቲ ኩናት ብውዕሊ ፕሪቶርያ እንትኽንበት ኣብቲ ስምምዕነት ዘይተሓወስኩ ዝብል ኩራ ዝወለዶ ሕቡእ ኣመል ሻዕብያ ዳግም ናብታ ኢትዮጵያን ትግራይን ናይ ምሕማስ ልቕቱ ተመሊሱ ርክብ ህወሓትን ሻዕብያን በለጸኝነት ሻዕብያ ዝዓብለሎ ናይ ሓለቓን ምንዘራን ርክብ ኮይኑ ከብቅዕ ከብዲ ህወሓት ብሻዕብያ ከም ዘይጭክን ድማ ብተደጋጋሚ ብግልፂ ዝተረኣየ ጭቡጥ እዩ ጌም ኦቨር ዝተባሃለ ህወሓት መንእሰይ ኣወዲኡ ህዝቢ ኣንቢዑ ህልውንኡ ኣረጋጊጹ እዚ ከይኣክል መሰረታዊ ሕቶ ህዝቢ ኣብ ክንዲ ምምላስ ህዝቢ ናብ ዘይዛር ጥፋት ዘእቱ ዝደመየ ህዝቢ ከይተኸሓሰ ዳግም ደም ከንብዕ ምስ ሻዕብያ ዘይንቡር ፖለቲካዊ ውሽምነት ጀሚሩ እዚ ጽምዶ ዝተሰየመ ዘይተቐደሰ ርክብ ሻዕብያ ዳግም ዓርሱ ኸድሕን ዝፈተሎ መሻግን ኮይኑ ብሰንኪ ትግራይ ዳግም ደም በውግእ ቀራናት ክትከውን ዝገብር ደወል ጥፍኣት እዩ ካብ ብልጽግና ንዝትኮሰሉ ጥይት ኣብ ደረት ትግራይ ኣዝሒሉ ቅንያቱ ኸንውሕ ዝሃቀነ ሻዕብያ ንረውሕኡ እንትለሳለስ ገጽ ረኺብና ኢሎም ከወርሓም ሓሞም ዝወቑ እንዳ ህወሓት ግን ካብ ዝፈጸምዎ ጥፋት ንርእሶም ጥራሕ ካብ ተሓታትነት ከምልጡ ጎይትኡ ከም ዝረኣየ ከልቢ ጭሮኦም ካብ ምዝራግን ካብ ምልኣኽን ሓሊፎም ንህዝቢ ትግራይ ጥርትብ ረብሓ የምጽኡ እዚ ብምትሓዝ ሻዕብያ ኣብ ልዕሊኡ ካብ ብልጽግና ዝወጣወጠሉ በትሪ ምስ ተላባዓይ ፖለቲካ ቀይሕ ባህሪ እናናኸሰ ዓለም ለኸ ስትራቴጂካዊ መልክዕ ከትሕዞ እናጻረ እንትትከውን በዚ ዝተልዓለ ኣብቲ ዞባ ዝውላዕ ጎንፂ እናተጓሃረ እንተኸይዱ ቅድም ቀዳድም ንትግራይ ካሲ ስለዚ ይብሉ ወሃብ ትርኢቶ ምስ ከምዚ ዓይነት ንጸላይ ኣቐቡል ንዚ ዓይነቱ ተላኻፊ ፖለቲካዊ ዕብዳን ምጽማድ ዓለም ለኻዊ ባርዕ ኩናት ናብ ትግራይ ካብ ምዕዳም ሓሊፉ ጥርት ትብል በረከት ኣይርከቦም ክቡራት ተኸታተልትና ኣብዚ ዛዕባ ዝጀመርናዮ ጽሑፍ ኣይተኸንበተን ኣብ ቀጻሊ መደብና ክሳብ እንምለሶ ሰላም